ሰላም፣ ከመይ ኣለኹም ኩልኹም ተኸታተልቲ ናይ ቻነል እዚ? ምሳኹም ዘለኹ ኣቤል እየ። ሎማዓንቲ ከዓ ኣዝያ ሓፃር ቪድዮ ግን ከዓ ወሳኒት ዝኾነት ኣርእስቲ ሒዘልኩም መፅእ ኣለኹ። እዛ ኣርእስቲ እዚኣ ናይ ብዙሓት ዕዉታት ሰባት ሚስጥር፣ ብፍላይ ከዓ ናይ ብዙሓት ዕዉታት መራሕቲ ወይ ከዓ እቶም ዕዉታት ሊደራት ንብሎም ሚስጥር እያ። ኣብ ዝኾነ ፀፍሒ ዘለዉ መራሕቲ ማለት እዩ። ኣብዚ ዓለምና 3% ይኾኑ እቶም ዕዉታት ንብሎም ሰባት። ናይዚኦም ከዓ እታ ቀንዲ ሚስጥር ከዓ እዛ ናይ ሎማዓንቲ ኣርእስቲ እያ ትኸውን። ኤርን ናይቲንጌል እንታይ ኢልዋ ኣሎ? The magic word ኢሉ ገሊፅዋ ኣሎ። እዛ ቃል እዚኣ ኣመለኻኽታ እያ ወይ ከዓ ኣቲቱድ እያ። ንሓደ ወዲ ሰብ ኣመለኻኽትኡ ኣዝዩ ወሳኒ እዩ። ኣብ ነገራት ዘለዎ ምልከታ፣ ኣብ ነገራት ዘለዎ ኣጠማምታ፣ ኣብ ነገራት ዘለዎ ኣረዳድኣ ኣዝዩ ወሳኒ እዩ። ኣመለኻኽታና ካብ እምነትና እዩ ዝወፅእ፣ ካብ ውሽጥና እዩ ዝወፅእ፣ ካብቲ ዘለና እምነት እዩ ዝብገስ። ኣብዚ ሓደ ኣብነት ክኾነና ሓንቲ ሓፃር ናይ ዶክተር ማይለስ ኣብነት ክወስድ ደስ ይብለኒ። እዚ ከዓ ኩልና ከም ንፈልጦ ኣብዚ ምድሪ ክልተ ነጋውስ እንስሳ ኣለዉ። እዚኦም ሓደ ምስሪ ንጉስ ናይ ኣዕዋፍ ክኸውን ከሎ፣ እቲ ካልኣይ ከዓ ኣንበሳ ንጉስ ናይ ጫካ እዩ። ግን ኣንበሳ ንጉስ ናይ ጫካ ክገብሮ ዝኸኣለ እንታይ እዩ? ንሎማዓንቲ ናይ ኣንበሳ ክንወስድ ኢና። ኣንበሳ ናይ ጫካ ንጉስ ክገብሮ ዝኸኣለ እንታይ ኢልኩም ሓሲብኩም ትፈልጡ ዶ? እንድሕር ሓሲብናዮ ኣንበሳ እቲ ዝገጀፈ እንስሳ ኣይኮነን፣ ብሓይሊ ወይ ከዓ ብጉልበት ከይንብሎ። ምክንያቱ ካብኡ ዝገጅፍ ካብኡ ዘሕይል ሓርማዝ ኣሎ። ብጉልበት ብሓይሊ ሓርማዝ ብብዙሕ ዕፅፍታት ይበልፆ እዩ ንኣንበሳ። ብክብደት ከይንብሎ እውን መፍለስ ኣሎ፣ ብክብደት ብብዙሕ ዕፅፍታት ንኣንበሳ ዝበልፆ። ብቁመት ከይንብል እውን ብቁመት ጅራፍ ብብዙሕ ቁመት ካብ ኣንበሳ ትበልፅ። እሞ እንታይ ደኣሉ ንኣንበሳ ከም ንጉስ ናይ ጫካ ክገብሩ ዝኸኣለ? ብልሒ ዶ ይኸውን? ብልሒ ተኾይኑ ከዓ ካብኡ ዝበልሑ ብዙሕ እንስሳታት ኣለዉ፣ ከም በዓል ወኻርያ፣ ህበይ፣ ዶልፊን እውን ሓዊስና ማለት እዩ። እሞ እንታይ ደኣሉ ንኣንበሳ ከም ኣንበሳ ኣብ ጫካ ንጉስ ክገብሮ ዝኸኣለ? ኣመለኻኽቱ እዩ። ናይ ኣንበሳ ኣቲቲድ ናቱ እዩ ከም ንጉስ ክገብሮ ዝኸኣለ። ንኣብነት ሓደ ሓርማዝን ሓደ ኣንበሳን ፊት ንፊት ተዝራኸቡ መጀመርያ ኣብ ኣእምሮኦም ዝመፁ፣ እቲ ኣንበሳ ንሓርማዝ ክሪኦ ከሎ ዝመፆ ምልከታን ዝሪኦ ኣመለኻኽታን እቲ ሓርማዝ ንኣንበሳ ክሪኦ ከሎ ዝመፆ ምልከታን ወይ ኣመለኻኽታን ክልቲኡ ዝተፈላለዩ። ኣንበሳ ንሓርማዝ ክሪኦ ከሎ ኣብ ሓንጎሉ ዝመፅእ ሓንቲ ቃል እያ። እሳ ከዓ ላንች ወይ ከዓ ምሳሕ ትብል እያ። መግበይ መፂኡ ኢሉ እዩ ዝሓስብ። ካልእ ወላ ሓንቲ ኣይርኢ። ከመይ ገይረ ይሕዞ፣ ከመይ ገይረ የጥቅዖ፣ ፍርሒ ኣይስምዖ፣ ካልእ ነገር ኣይስምዖ። ሒዘ ንክንደይ መዓልታት መግበይ ረኺበ ኢሉ እዩ ዝሓስብ። ሓርማዝ ከ መጀመርያ ንኣንበሳ ክሪኦ ከሎ እንታይ ዝበል ኣብ ኣእምሮኡ ዝመፆ ይመስለኩም? ኢተር፣ በላዕየ በል መፂኡ። እቲ በላዕየ መፂኡ ዝብል እዩ ኣብ ኣእምሮኡ መጀመርያ ዝመፅእ። ሽዑ ከዓ በየን ገይረ ክሃድም፣ በየን ገይረ የምልጥ፣ እቲ ዝበልዓኒ እንስሳ መፂኡ ኢሉ ስለ ዝሓስብ ማለት እዩ። ምናልባት እኮ ብጉልበት ሓርማዝ ኣዝዩ ስለ ዝበልፆ ምናልባት ብሓንቲ ርግሒት ንኣንበሳ ከም ዘይነበረ ክገብሮ ይኽእል እዩ። ግን እቲ ኣመለኻኽትኡ ትኽክል ስለ ዘየለ ብፍርሒ ተዋሒጡ ማለት እዩ። ንዕኡ እቲ ዘለዎ ሓይሊ፣ እቲ ዘለዎ ጉልበት ከም ዘየለ ክኸውን ኣኽኢልዎ ማለት እዩ። ኣመለኻኽታ ብፍላይ ኣብ መሪሕነት ንዘለዉ ሰባት፣ ንሊደርስ ኣዝዩ ወሳኒ እዩ። ምክንያቱ ብኣንበሳ ዝምርሑ ኣባጊዕ ይስዕሩ ካብ ብበጊዕ ዝምርሑ ኣናብስ ዝብል ኣበሃህላ ኣሎ። ከመይ? ምክንያቱ ኣብ መሪሕነት ኣመለኻኽታ ኣዝዩ ወሳኒ ስለ ዝኾነ። እምበኣር እዚ ናይ ሎማዓንቲ ናይ ኣንበሳ ዝሃብናዮ ኣብነት እስኪ ናባና ነምፅኣዮ። ንሃና ኣመለኻኽታ ከመይ እዩ? ኣብ ነገራት ዘለና ኣረዳድኣ፣ ኣብ ነገራት ዘለና ምልከታ እንታይ እዩ? ኣብ መፅሓፍ ቅዱስ እንታይ ዝብል ኣሎ መሲልኩም? ነገራት ብገዛእ ርእሶም ፅቡቕ ወይ ሕማቕ ኣይኮኑን እዮም። ነቲ ነቲ ነገር ሕማቕ ኢሉ ዝኣመነ ንዑ ሕማቕ እዮም። ነቲ ነቲ ነገር እቲ ፅቡቕ ኢሉ ዝኣመነ ከዓ ንዑ ፅቡቕ እዩ። ስለዚ እንድሕር ሓደ ነገር ብገዛእ ርእሱ ሕማቕ ወይ ፅቡቕ ክኸውን ዘይክኢሉ እንታይ ደኣሉ ነቲ ነገር እቲ ሕማቕ ወይ ከዓ ፅቡቕ ክገብሮ ዝኽእል? ኣመለኻኽታና እዩ። ኣቲቲድ ናህና እዩ። ንሓደ ሰብ ሓደ ነገር ክርኢ ከሎ ሽግር ክረኣዮ ይኽእል፣ ንሓደ ሰብ ከዓ ዕድል ክረኣዮ ይኽእል። ሓደ ነገር ከጋጥመካ ከሎ እንታይ እዩ ዝረኣየካ? ኣመለኻኽታኻ ኣብ ስራሕካ ከመይ እዩ? ኣመለኻኽታ ኣብ ሓዳርካ ከመይ እዩ? ኣመለኻኽታ ኣብ ገንዘብ ዘለካ ኣመለኻኽታ ከመይ እዩ? ኣብ ህይወት ዘለካ ኣመለኻኽታ ከመይ እዩ? ህይወት ጭንቂ ሽግር ኮይና ድያ ትረኣየካ ወይስ ህይወት ጥዕምቲ፣ ከም ጥዕምቲ ፍረ ወይ ከዓ ኢንጆይ ኢኻ ትገብራ? እዚ ኣዝዩ ወሳኒ ነገር እዩ። ሓንቲ ስቶሪ ክነግረኩም። ክልተ ናይ ኣብ ካሊፎርኒያ ናይ ዩኒቨርሲቲ ተምሃሮ ኣዕሩኽ ነይሮም። እዞም ክልተ ኣዕሩኽ ኣብ ዕረፍቲ ግዜኦም ናበይ ንኺድ፣ ናበይ ኬድና ንዛወር ኢሎም እንዳሓሰቡ ከለዉ፣ ኣብ ሓሳቦም ናብ ህንዲ ክኸዱ ኣብ ኣእምሮኦም መጺኦም። ስለዚ ንህንዲ ክኸዱ ወሲኖም። ኣብ ህንዲ ምስ ከዱ ዝረኣይዎ ነገር ግን ኣዝዩ ዝገርም እዩ ነይሩ። ኣብቲ ሒዞሞ ዝነበሩ ሆቴል ብፊኒስትራ ተቐልቂሎም እንዳረኣዩ ከለዉ፣ ብዙሓት ሰባት ጥራሕ እግሮም ክኸዱ ሪኦም። ክልተ ሰባት ሓንቲ ነገር እዮም ዝርእዩ ዘለዉ፣ ጥራሕ እግሮም ዝኸዱ ሰባት። እቲ ሓደ እንታይ ኢሉ? "ኦ፣ ኣብዛ ዓድስ ኣዝዩ ከቢድ ሽግር፣ ከቢድ ድኽነት ኣሎ ማለት እዩ" ኢሉ። ሽግር ተራእይዎ። እቲ ሓደ ግን እንታይ ኢሉ? "ዋው፣ ኣብዛ ዓዲ ናይ ጫማ ቢዝነስ ከመይ መዋፅአ ነይሩ" ኢሉ። ዕድል ተራእይዎ። ብዙሓት ሰባት ዝበኺሉ ሽግር፣ ምናልባት ካልኦት ሰባት መፂኦም ንዕኡ ተጠቂሞም ሃብቲሞምሉ ወይ ተለዊጦምሉ ክኾኑ ይኽእሉ እዮም። ነቲ ሽግር እቲ ብምፍታሕ ናብ ጥቕሞም ለዊጦም ብዙሕ ነገራት ተቐይሮምሉ ክኾኑ ይኽእሉ እዮም። ናይዚ ሚስጥር ኣመለኻኽታ እዩ። ኣብቲ ነገር ዘለዎም ምልከታ እዩ። ኣብቲ ነገራት ዘለዎም ርድኢት እዩ። ናብ ስቶሪ ክምለሰኩም። ድሕሪ እዚ እቶም ተምሃሮ፣ እቶም ክልተ ኣዕሩኽ ናብ ዓዶም ናብ ካሊፎርኒያ ምስ ተመለሱ፣ ራይት ኣወይ እቲ ዕድል ዝተራእዮ ዲዛይን ናይ ጫማ ከውፅእ ጀሚሩ። ዲዛይን ናይ ጫማ ኣውፂኡ ምስ ወደአ ኸዓ ናብ ዓርኩ ከይዱ፣ "ኣነ ነዚ ትምህርቲ ንግዚኡ ድሮፕ ኣውት ክገብር እየ ወይ ከዓ ንግዚኡ ከቋርፆ" ኢልዎ። ዓርኩ ክፅለል ደልዩ። "እዚ ነዊሕ ዓመት፣ 3 ዓመት ዝፀዓርካሉ፣ ሕጂ ዓመት 2 ዓመት ንክትምረቕ ምስ ተረፈካ ንምንታይ ተቋርፆ ኣለኻ? ገና ንገና ኣብ ዘይተጨበጠ ነገር" ኢልዎ። ምክንያቱ እቲ ዝረኣዮ ዝነበረ ካሊእ እዩ፣ እቲ ዝረኣዮ ዘሎ ከዓ ካሊእ እዩ። ኣመለኻኽትኦም ዝተፈላለየ እዩ። ብድሕሪ እዚ እቲ ግን ውሳኔኡ ንጹር ስለ ዝነበረ ወሲኑ ከይዱ ናብ ሓደ ጫማ ዝሰርሕ ሰብኣይ ከይዱ ንሓንቲ ጫማ ብክንደይ ሕሳብ ትሰርሓለይ ኢሉ ዋጋ ተወዓዒሉ። ብድሕሪ እዚ ኢንቨስት ክገብረሉ ዝኽእል ወይ ከዓ ብገንዘብ ክድግፎ ዝኽእል ሰብ ኣብ ምድላይ ከሎ ንሓደ ዝፈልጦ ዓርኩ ሓዉ ብገንዘብ ዓቕሚ ከም ዘለዎ ስለ ዝሰምዐ ናብኡ ከይዱ ብሽርካ ክሰርሑ ተሰማሚዖም። ናይ መጀመርያ ዙሮም ጫማ ገዚኦም ከዓ ንህንዲ ከይዶም፣ ሰሪሖም ከዓ ንህንዲ ከይዶም። ኣብቲ ናይ መጀመርያ ዙር ብጣዕሚ ብዙሕ ኣትሪፎም። ኣብዘን 2 ዓመት እዚአን ካምፓኒ ገይሩ ብዙሕ ብዙሕ ሃብቲ ደሊቡ፣ እቲ ዓርኩ ተመሪቑ ክወፅእ ከሎ ኣብቲ ትካሉ ቆፂርዎ። እዞም ክልተ ሰባት ብሓደ እዮም ዝመሃሩ ነይሮም፣ ብሓደ ክዛወሩ ከይዶም። ኣብቲ ጉዳይ እቲ ዝረኣይዎ ነገር ግን ኣመለኻኽትኦም ዝተፈላለየ ስለ ዝኾነ ህይወቶም ተፈላልዩ። ኣመለኻኽታና እዩ ነቲ ውፅኢት ናይ ህይወትና ዝውስኖ። ሓደ ሰብ ገለ ነገር ርእዩ ክፈርህ ከሎ፣ ሓደ ሰብ ከዓ ገለ ነገር ርእዩ ዕድል የምፅእ፣ ካብኡ ዕድል የውፅእ፣ ካብኡ ዕድል ይፈጥር። ስለዚ ኩልኹም ነዛ ቪድዮ እዚኣ ትከታተሉ ዘለኹም ሓደ ነገር ሓደራ ክብለኩም ዝደሊ፣ ኣመለኻኽታና ኣብ ከመይ ኩነታት ከም ዘሎ ንፈትሽ። ሓደ ነገር ክንርኢ ከለና እንታይ እዩ ዝረኣየና? ናይ ህይወት ምልከታና ከመይ እዩ? ኣብ ገንዘብ ዘለና ኣመለኻኽታ ከመይ እዩ? ኣብ ሓዳርና ዘለና ኣመለኻኽታ ከመይ እዩ? ኣብ ስራሕና ዘለና ኣመለኻኽታ ከመይ እዩ? እዚ ኣዝዩ ወሳኒ ነገር እዩ። ናይ ሎማዓንቲ ኣርእስተይ እዚኣ እያ ነይራ። ኣብ መጨረሻ ሓንቲ ሓደራ ክብለኩም፣ ኩልኹም ነዛ ቪድዮ እዚኣ ትርእይዋ ዘለኹም ምናልባት ሳብስክራይብ ድሕር ዘይገበርኩም፣ ሜክ ሹር ሕጂ ሳብስክራይብ ክትገብሩ እላበወኩም። ኣብ ቀጻሊ የራኽበና። ዕዉታት ሰባት ብሓንሳብ፣ ሌትስ ጎ! ንስኻ ብሉጽ ኢኻ፣ ንስኺ ብልጽቲ ኢኺ፣ ሎሚ ብልጽቲ እያ፣ ንሕና ብሉጻት ኢና። ምኽንያቱ ንሕና ብኣምሳል ፈጣሪ ዝተፈጠርና ብሉጻት ሰባት እምበር እንስሳ ኣይኮናን። ዝመጸ ተመጸ ኣይሰዓርን፣ ዘጋጠመ ተጋጠመ ተስፋ ኣይቆርጽን። ንኹሉ ስዒረ ኣብ ዓወት ክበጽሕ እየ። ምኽንያቱ ፈጣሪ ኣብ ህይወተይ ክጥቀመሉ ካብ ዝኽእል ንላዕሊ ኣእምሮ ሂብኒ እዩ። ስለዚ ተራ ህይወት ተለማሚደ ኣይነብርን። ንዓይ ብሉጽ ህይወት ይግብኣኒ እዩ። ነዚ ኸኣ ዝኽፈል መስዋእቲ ብምሉኡ ክኸፍል ድሉው።